ፌስቲቫል ቦሎኛ ኣብ ኤውሮጳ ዝቕመጡ ኤርትራውያን ውዳቤዮምን ጥርናፊዮምን ሓይሎም ኣብ ቃልስን ናጽነት ስታፊዮም ንኸረጋግጹ ልዑል ኣበርክቶ ከም ዝነበሮ ኣምባሳደር ዘመተ ተኽለ ገሊጹሎ ንምሉእ ትሕዝቱ ብርሃን ዓንደ መስቀል ኣብ ኤውሮጳ ዝነብሩ ኤርትራውያን ካብ 1974 ጀሚሮም በብዓመቱ ኣብ ኢጣልያዊት ከተማ ቦሎኛ ዘካይድዎ ዝነበሩ ፌስቲቫል ኣብ ምሕያልን ምቅልጣፍን ቃልስን ናጽነት ልዑል ኣበርክቶ ከም ዝነበሮ ኣምባሳደር ዘመደ ተኽለ ገሊጹ ንማዕከናት ዜና ኤርትራ ብዝሃቦ መግለጺ ኣምባሳደር ዘመደ ፌስቲቫል ቦሎኛ መቐጸልታ ናይቲ ኣብ 1970 ኣብ ዝተፈላለየ ቦታታት ኤውሮጳ ብውሕዳት ኤርትራውያን ዝተጀመረ ምትእኽኻብ መስመር ህዝባዊ ሓይልታት ኮይኑ ፖለቲካውን ቁጠባውን ኣበርክቶ ንምግባር ዝተበገሰ ምዃኑ ቃልሲ ኤርትራውያን ምስ ዝተፈላለዩ ማሕበራትን ምንቅስቓሳትን ኣብ ምልላይ ድማ ዓቢ ተራ ከም ዝነበሮ ኣብሪሁ ኣብ ዝተፈላለያ ከተማታት ጨናፍር ብምቋም ዝፈለመ ምትእኽኻብ ሓፋሽ ውድባት እናሓየለ ድሕሪ ምኻዱ ኣብ ኤውሮጳ ዝነብሩ ኤርትራውያን ብሓባር ኣብ ቦሎኛ ተኣኻኺቦም ንጥፈታቶም ክግምግሙ ከም ዝጀመሩ ምስ ግዜ ድማ ናብ ንኹሉ ዝጠርንፍ ፌስቲቫል ከም ዝማዕበለ ድማ ኣረዲዩ ፌስቲቫል ቦሎኛ ውርሻ ቃልሲ ንግደት ዝኽሪ ብዝብል ቴማ ካብ 4 ክሳብ 6 ሓምለ ዝካየድ ዝኽሪ መበል 40 ዓመት ፌስቲቫል ቦሎኛ ዜጋታት ተዘክሮታቶም ንምሕዳስን ንዘለዎ ወለዶ ሕድሪ ንምስካምን ዝዓለመ ምዃኑ ዝተቐሰ ኣምባሳደር ዘመደ ተኽለ ክካየድ ዝጸንሐ ሰፊሕ ምድላዋት ኣብ ደረጃ ምጽፋፍ ከም ዝበጽሐ ኣነጺሩ ኣብቲ ናይ ጽምብል ዕለታት መግለጺ መንግስቲ ኤርትራ ባህላዊ መደባት ሴሚናራት ከምኡውን ሞያዊ መግለጺታትን ኣስተምህሮታትን ብኽኢላታት ክቐርብ ምዃኑ ተፈሊጡሎ